በስመ አብ ወወልድ ወመንፈስ ቅዱስ አሃዱ አምላክ። ሀለፈ ክረምት ቆመ በረከት ተሰርገወት ምድር በስነ ጽጌያት ለመርአዊሃ ትብሎ መርዓት ወልድሁ የወረደ ውስተ ገነት። እግዚአብሔር አምላኽና ክረምቲ ሓሊፉ ናይ ጽገ ናይ ፍረ ናይ ሸዊት ናይ በረከት ጊዜ በፂሑ ኢልና ነመስግነሉ ናብ ወርሃ ጽጌ ወይ ድማ ጾመ ጽጌ ዘብጽሕና እግዚአብሔር አምላኽና ስሙን ዘለዓለም ዝተኸበረን ዝተመስገነን ይኹን። እዚ እዋን እዚ ካብ መስከረም 26 እስካብ ሕዳር 6 ዘሎ ን40 መዓልቲ ዝሽፍን ጊዜ ወርሃ ጽጌ ብምባል ይፍለጥ። ወርሃ ጽጌ ማለት ጎይታና መድኃኒና ኢየሱስ ክርስቶስ ተወሊዱ ሄሮድስ ቀትሎ ምስ በለ አዲኡ ቅድስት ድንግል ማርያምን አረጋዊ ዮሴፍን ከምኡውን ሰሎሜ ሒዞምን ኣብ ግብጽ ዝተሰደድሉ ናይ ቅድስት ድንግል ማርያም ስደትን ናይ ጎይታና መድኃኒና ኢየሱስ ክርስቶስ ስደትን ንዝክረሉ ጊዜ እዩ። ከም እዋኑ ክረአ ከለ ድማ ክረምቲ ሓሊፉ ዕንበባታት ዝረአይሉ ሸዊት ዝረአየሉ እታ ምድሪ ብሓረስታይ ብእግዚአብሔር ለምሊማ ጸቢቓ መልክዓ ጸኒሓ በረከት ተወሉ ናይ ሸዊት በረከት ተወሉ ጊዜ ወርሃ መጸው ወይ ድማ ናይ ቀውዕ ጊዜ ናይ አዝመራ ጊዜ ኢና ዘለና ማለት እዩ። ስለዚ እግዚአብሔር አምላኽና ናብዙ ናይ በረከት እዚ ናይ ሸዊት ጊዜ ናይ በረከት ጊዜ አብጽሕና ኣሎ። ንሕና ድማ እዚ ተሐሳቢ ብምግባር ሓደን እግዚአብሔር ንምኽባር ንምምስጋን ከምኡውን ንቅድስት ድንግል ማርያም ነኽብረሉ ወርሒ ስለ ዝኾነ ኩልና ናይ እቲ ጾሙ ናይ ፍቃድ ጾም እዩ፣ ናይ አዋጅ ጾም ኣይኮነን። ነገር ግን ሓደ ናይ ቅድስት ድንግል ማርያም በረከት ክበዝሐሎም ናይ ቅድስት ድንግል ማርያም ፍቅሪ ዝበዝሐሎም ሰባት ዝጾምዎ ጾመ ፈቃድ እዩ። ከምኡውን ሰንበት ሰንበት ሰፊሕ ግልጋሎት ዝወሃበሉ ማሕሌተ ጽጌ ተባሂሉ ዝፍለጥ ሰፊሕ ግልጋሎት ዝወሃበሉ እዋን እዩ ማለት እዩ። ስለዚ ኣብዚ እዋን እዚ ንጸውም እውን ብትሕትና ብፍቅሪ ብሰላም ክንጸውም ይግበአና ብፍቃድና። ከምኡውን ኣብ አገልግሎት ድማ ብትሕትና ብፋሪሃ እግዚአብሔር ክነገልግል ኣብታ አገልግሎት ክንሳተፍ ክንባረኽ ይግበአና። ከም ካቴድራልና ማህደረ ስብሐት ቅድስተ ቅዱሳን ባእታ ለማርያም መቐለ ቅድም ዝነበሩ አቦታት ቅድሚ 40 ዓመት 50 ዓመት ኣብዚ ካቴድራል እዚ ብመቐለ ደረጃ ማሕሌተ ጽጌ ክቅወም እኒአዎ። ናይ መቐለ ሊቃውንት ብሓደ ብስምምዕነት ብፍቅሪ ኣብዚ ጥራሕ ክቅወም እኒአዎ ኢሎም ብዝጀመርዎ መሰረት ማሕሌተ ጽጌ ኣብ ካቴድራልና ማህደረ ስብሐት ቅድስተ ቅዱሳን ማርያም ብሰፊሑ ግልጋሎት ዝወሃበሉ ቤተ ክርስቲያን እዩ በዚ አጋጣሚ። ስለዚ ሕዚ እውን ማርያም ዝበሃል ቤተ ክርስቲያን ዋላ እኳ ዝቅወም ካልእ እንተሃለወ ነገር ግን መብዛሕትኦም አድባራት ሊቃውንቲ መቐለ ኣብ ማህደረ ስብሐት ቅድስተ ቅዱሳን ባእታ ለማርያም ዓርሶምን ደቀ መዛሙርቶም ተማሃሮምን ሒዞም ዝሓድርሉ ደማቅ ዝኾነ ማሕሌት ዝግልገለሉ ዝፍጸመሉ ኩነታት እዩ ዘሎሞ። መጀመርያ ሊቃውንቲ ቤተ ክርስቲያን ከምኡውን ደቀ መዛሙርት ተማሃሮ ከምቲ ልሙድ መጺኹም ክተገልግሉና ከምኡውን ህዝበ ክርስቲያን ምእመናን መጀመርያ ኣብቲ ናይ አገልግሎት በረከት ተኻፈልቲ ክንከውን ምስ ሊቃውንትና ከምኡውን ንሊቃውንትና ዝግባእ ብምሓዝ ብምሕጋዝ ናይቲ አገልግሎት በረከት ተኻፈልቲ ንኽትኮኑ በዚ አጋጣሚ እናዓደምና እቲ መጀመርያ መእተው ዝተጠቐም ኩሉ ክረምቲ ሓሊፉ እዩ በረከት መጽኡ እዩ
ኢላ ቅድስት ቤተ ክርስቲያን ንክርስቶስ ዝምሮ ዝማሬ እዩ ማሕሌተ ጽጌ ንክርስቶስ ዝምሮ ዝማሬ ቤተ ክርስቲያን ትብሎ መርዓት ወልዱ ወረደ ውስተ ገነት እታ መርዓት ንክርስቶስ ንእግዚአብሔር ወልድ ክርስቶስ ናብ ገነት ወሪዱ ናባይ ወሪዱ ሰብ ኮይኑ ደሞፍሲሱ ስጎ ቆሪሱ አድሕኑን ኢላ ቤተ ክርስቲያን ንክርስቶስ ዘለዋ ክብሪ ልዑል እዩ ስለዚ ማሕሌተ ጽጌ ነቲ ንክርስቶስ ንህቦ ክብሪ መግለጺ ንቅድስት ድንግል ማርያም ዘለና ፍቅሪውን መግለጺ ስለዝኾነ ኩልና አብዛ አገልግሎት እዚ አብዙ በረከት እዚ ተሳተፍቲ ክትኮኑ በዚ አጋጣሚ እንዳጸውዕና ንሕና ድማ ከም ካቴድራል ከም ምሕዳር ነቲ ማሕሌተ ጽጌ ኣብ ውሽጢ ቤተ ክርስቲያን ይኹን ኣብ ደገ ዝግባእ ምድላው ጌርና ንርከብ እሞ ምጽታ እግዚአብሔር ምስኩልና ይኹን ናይ ድንግል ማርያም በረከት ምስኩልና ይኹን